My name is Alexander Isak. Isak does the job. Big ball to Isak. Anthony Gordon joining in. Isak for Newcastle. There's the response. St James's Park erupts. سلام كبرات هادلتي نايزا channel كمي كنيهم لوم غا بزعوا ابز غزيزي كابتوم الو زبهالو كواهبتي تጻዋት ኩዕሶ እግሪ ዓለምና ሓደ ክኸውን ዝኻለ ብብዙሓት ተንተንቲ ኩዕሶ እግሪ ዓዲ እንግሊዝ ንናይ ቅድም ተጻዋታይ ክለብ ኣርሰናል ዝነበረ ቴሪ ሄንሪ ዝመሳሰል ብቕዓት ከም ዘለዎ ዝመስክሩሉ ዘለው ኤርትራዊ ሽወደናዊ ኣሌክሳንደር ኢሳቅ ዘደስስ መደብ ኣዳድናልኩም ኣለና ክሳብ መወዳእታ ናይዛ መደብ ተዓዚብኩም ርእይቶኹም ኣብ ናይ ኮመንት ሴክሽን ክትገድፉልና እንዳተማሕፀና ምሳና ጽኑ Side of Conte this time we can now. He's out flicking it in. And it's 3-1. Isak though is after this. It's Isak. Coolly done. There is ice in those veins. This is a day Newcastle United will never forget. ب1999 ዓመተ ምህረት ኣብ ሶልና ስቶክሆልም ሽወደን ካብ ኤርትራውያን ስድራቤቱ ተወሊዱ ኣብኡ ዝዓበየ ኣሌክሳንደር ኢሳቅ ገና ወዲ 6 ዓመት እንከሎ ምስ ኩዕሶ እግሪ ኩቱር ፍቅሪ ከም ዝነበሮ ባዕሉ ይገልጽ ኣብዚ ግዜ እዚ ምስ ዓባይ እንግሊዛዊት ክለብ ኒውካስትል ዩናይትድ ዝጻወት ዘሎ ኣሌክሳንደር ምዛ ክለብ ኮይኑ ክሳብ ሕጂ ኣብ 52 ጸወታታት ተሰሊፉ 31 ሾቶታት ከመዝግብ በቂዑ እዩ ንቀዲ ጸወታ ዓዲ እንግሊዝ ብዝግባእ መሊኹ ሓደ ካብቶም ሓያላት ኣጥቃዕቲ ክኸውን ብዙሕ ግዜ ስለ ዘይወሰደሉ ዓመታዊ 6.4 ሚልዮን ፓውንድ ክኽፈል በቂዑ እዩ እታ ናይ መጀመርያ ብቕዓት ኣሌክሳንደር ተረዲኣ ከተፈርሞ ዝወሰነት ናይ ሽወደን ጋንታ AIK ገና ወዲ 16 ዓመት እንከሎ ኣብ 2016 ዓመተ ምህረት ብወግዒ ከም ዝወነነቶ ይዝከር ቀልጢፉ ምስ ኣባላት ናይታ ጋንታን ቅዲ ጸወታ ናይቲ ሊግን ስለ ዝተዋሃደ ብዕለት 28 ወርሒ 2 ናይቲ ዓመት እቲ ጋንቱ ኣብ ናይ Swedish ካፕ ኣብ ተጻወተሉ ዝነበረት ኣጋጣሚ ኣመበል 75 ተቐይሩ ድሕሪ ምእታው ናይ መጀመርያ ሸቱ ኣብ ናይ መጀመርያ ጸወቱ ከም ዘመዝገበ ይዝከር ኣብቲ ግዜቲ ጋንቱ 6-0 ውጽኢት ከም ዝተዓወተት ይፍለጥ ድሕሪዚ ቦቱ ኣውሒሱ ካብቶም ቀዳሞት 11 ተሰለፍቲ ብምዃን ኣብ ዝተፈላለዩ ጸወታታት ሸቶ ብምምዝጋብ ቀጸሎ ወላውን እቲ ናይ መጀመርያ ኣሰልጣኒኡ ካብ ስራሕ እንተተባረረ እቲ ድሕሪ ዝመጸ ሓድሽ ማናጀር ሪካርድ ኖርሊን እውን እንተኾነ ንኣሌክሳንደር ካብቶም 11 ቀዳሞት ተሰለፍቲ ክኸውን መሪጽዎ እዩ እቲ ዝነኣሰ ዝበለጸ ኣመዝጋቢ ሸቶ ኣብ ታሪኽ ናይታ ጋንታ ኮይኑ ኸኣ ተመዝገበ መስከረም 21-2016 ኣብ ዝነበረ ናይ ደርቢ ጸወታ ጋንቱ ኣብ ልዕሊ መቀናቕንታ DIF ናይ 3-0 ዓወት ድሕሪ ምምዝጋባ እተን ክልተ ካብ ኣሌክሳንደር ከም ዝረኸበተን ይዝከር ኣብዚ ግዜ እዚ ነቲ ዓወቱ ዘድመቐሉ ኣጋጣሚ ዕለተ ልደቱ ምንባሩ ኮይኑ እቲ ናይ ሽዑ ግዜ ወዲ ጋንቱ ዝነበረ ናይጀርያዊ ተጻዋታይ ኦባሲ ሓድሽ ወደናዊ ዝላታን ኢብራሂሞቪች ክብል ኣድናቆቱ ገሊጹ ምንባሩ ይዝከር ምስ AIK ኣብ ዝነበረሉ ግዜ ኣብ 24 ጸወታታት ተሰሊፉ 10 ሾቶታት ከም ዘመዝገበ ይዝከር ሓንቲ ካፕተን ዝሓያላ ጋንታታት ኤውሮጳ ዝኾነት ጀርመናዊት ጋንታ ቦሩሺያ ዶርትመንድ ንኣሌክሳንደር ክትከታተሎ ድሕሪ ምጽናሕ ኣብ ጥሪ 2017 ብ9 ሚልዮን ዩሮ ከም ዝወነነቶ ይፍለጥ ናይቲ ግዜ እቲ ዝኸበረ ተጻዋታይ AIK ኮይኑ ኸኣ ተመዝገበ ቅድሚ ናብ ቦሩሺያ ዶርትመንድ ምኻዱ ዓባይ ስጳኛዊት ክለብ ሪያል ማድሪድ ጻውዒት ኣቕሪባትሉ እኳ እንተነበረት ንሱ ግን ኣብ ጀርመን ክጻወት ከም ዝመረጸ ይዝከር ምስ ቦሩሺያ ዶርትመንድ ኣብ ዝነበረሉ ግዜ ዓቢ ተመክሮን ልምድን ምስ ጋንታ ዘቐሰመ ኣሌክሳንደር ኣብ ኩለን ዝተሰለፈደን ጸወታታት 5 ሾቶታት ከመዝጊቡ እዩ ድሕሪዚ ኣብ ለካቲት 2019 ናብ ሆላንዳዊት ክለብ ዊለም ብልቓሕ ተሰጋጊሩ ምስ ጋንታ ኣብ ዝነበረሉ ናይ 4 ወርሒ ግዜያት ካልእ ሓድሽ ተመክሮን ክብረ ወሰንን ክሰብር ኪኢሉ እዩ ምስ ጋንታ ኮይኑ ኣብ ዝተሰለፈሉ ናይ 12 ጸወታታት 12 ሾቶታት ብምዝጋብ እቲ ናይ መጀመርያ ወጻእተኛ ነዚ ክውን ክገብር ዝኽኣለ ተባሂሉ እዩ እስጳኛዊት ክለብ ሪያል ሶሴዳድ ኣብ ልዕሊ ኣሌክሳንደር ተገዳስነት ተሕድረት ኣብ ሽዑ ግዜ ካብ ምስ ክለብ ቦሩሺያ ዶርትመንድ ኮንትራቱ ዘብቃዕሉ ግዜ ምስ መንባሩ ወናኒቱ ክትከውን ምንቅስቓስ ገበረት ብሰነ 12-2019 ከዓ ናይ 5 ዓመት ኮንትራት ኣፈረመቶ ምስ ጋንታ ከዓ ብወግዒ ካብ ሓምለ 1 ኣትሒዙ ስሩሑ ጀመረ ምስ ጋንታ ኮይኑ ልምምድ ካብ ዝጅመረ ኣትሒዙ ብቐሊሉ ምስቶም ኣባላት ክዋር ግዜ ኣይወሰደሉ ስለ ዝኾነ ከዓ ኣብታ ናይ መጀመርያ ጸወቱ ሾቶ ከመዝግብ ኣይተጸገመን እቲ ሲዝን ቅድሚ ምጅማሩ ዝነበረ ናይ ምሕዝነ ጸወታታት ኣብ 5 ጸወታታት ተሰሊፉ 4 ሾቶታት ከም ዘመዝገበ ይዝከር ናይ መጀመርያ ሾቱ ኣብ ላሊጋ ጋንቱ አንጻር ስጳኞል ገጢማ 3-1 ክትዕወት እንከላ መንባሩ ይዝከር ካብዚ ቀጺሉ ኣብ ለካቲት 2 ኣብ ናይ ኮፓ ዴል ሬይ ውድድር ርብዕ ፍጻሜ ምስ ሪያል ማድሪድ ገጢሞም 2 ሾቶታት ሓንቲ ኣሲስትን ብምግባር ኣብታ ጋንታ ዘለዎ ኣበርክቶ ከዛይድ ኣኺልዎ እዩ ኣብ ዓመት 2019-2020 ሪያል ሶሴዳድ ንኣትሌቲኮ ቢልባኦ ሲዒራ ተዓዋቲ ዋንጫ ኮፓ ዴል ሬይ ክትከውን ዓቢ ኣበርክቶ ናይ ኣሌክሳንደር
ن89 دقائق تسلفو غانتو 1-0 تعويتا وانጫ ተዓትር ምክንያት ኮይኑ እዩ ምስ ሪያል ሶሲዳድ ኮይኑ ኣብ ዝተሰለፈለን 105 ጸወታታት 33 ሾቶታት ከመዝግብ ምኻሉ ከዓ ኣብ ዓይኒ ዓበይቲ ክለባት ዓለምና ከኣቱ ክኢል እዩ እንግሊዛዊት ክለብ ኒውካስትል ዩናይትድ ከዓ ክሮሰር ናይታ ጋንታ ብዝሰበረ መጠን ገንዘብ 70 ሚልዮን ፓውንድ ጻውዒት ኣቅረበትሉ Great for Longstaff, what a moment for Isak! Announcing the arrival of Alexander Isak. Isak for Newcastle! In there by Longstaff, Isak chopping the way, but it's in this time! ምፍራም ናይ 6 ዓመታት ኮንትራት ምስ ክለብ ኒውካስትል ዩናይትድ ንኣሌክሳንደር ሓደ ካብቲ ዝዓበየ ውሳነ ምንባሩ ዝፍለጥ ኮይኑ ክሳብ ሰነ 2028 ዓመተ ምህረት ምስ ታጋንታ ክጸንሕ ምዃኑ ይፍለጥ ዕለት 31 ወርሒ 8 ናይቲ ዓመትቲ ኒውካስትል ምስ ሊቨርፑል ኣብ ትገጥመሉ ዝነበረ ጸወታ ኣሌክሳንደር ሸቶ ኣብ ርእሲ ምዝጋቡ ኣብቲ ጸወታ ብሉጽ ምንቅስቓስ ብምብራዩ ማን ኦፍ ዘ ማች ናይቲ ጸወታ ተባሂሉ ነይሩ ድሕሪ እዚ ብሰንኪ ዘጋጠሞ ምጭባጥ ጅማውቲ ን16 ጸወታታት ከይተሳተፈ ሕክምና ወካተተ ድሕሪ ምርጽናሕ ሓዊ ናብ ንቡር ብቕዓቱ ክምለስ ኣይተጸገመን ክሳብ ሕጂ ማለት ክሳብ 2023-2024 ዝነበረ ሲዝን ምስ ኒውካስትል ኮይኑ ኣብ 52 ጸወታታት ብምስላፍ 31 ሾቶታት ከመዝግብ በቂዑ እዩ ገና ኣብ ዝቕጽል ዓመታት እውን ብሉጽ ብቕዓት ክንጸባረሉ ልዑል ትጽቢት ይግበረሉ I've heard so many times Thierry Henry comparisons with him, Peter. Do you see that? Well, yeah, I thought, he's not got the blistering pace that Thierry had, but he's got incredible feet, and it's just the calmness in front of goal. How many times did you see Thierry go through on goal and panic? Not once, I don't think. And the same with you feel with Isak. He's just got that calmness. He's able to slow. He makes the correct decisions. I think if he goes through on a 1v1, you're just always confident he's going to score. It is difficult though when you try and compare these players to those because Thierry was one of the best ever. But he mentioned a really important point there, timing. His timing of his runs, even for the first one with Gordon there, a lot of players run offside there, lose a loss of concentration. Again on the halfway line, knowing where the defender is, knowing he's in his own half. Those little details there sometimes say, it doesn't need to be the quickest because upstairs he's quicker. Yeah. ዓበይቲ ተንተንቲ ኩዕሶ እግሪ ዓዲ እንግሊዝ ብቕዓት ኣሌክሳንደር ምስ ናይ ቀደም ተጻዋታይ ክለብ ኣርሰናል ዝነበረ ቴሪ ሄንሪ ከመሳሰለዎ ከለዉ ብዘለዎ ፍጥነት ቦል ኮንትሮል ከምኡውን ፊኒሽን ከም ዝኾነ ይፍለጥ ገዲም ተጻዋታይ ሽወደናዊ ዝላታን ኢብራሂሞቪች በወገኑ ብሉጽ ተጻዋታይ ከም ዝኾነ መስኪሩሉ ምንባሩ ይዝከር ደገፍቲ ሃገራዊት ጋንታ ሽወደን እውን ተኾኑ ሽወደን ተካእ ዝላታን ከም ዝረኸበት ብድፍረት ይመስክሩ ኣብዚ ግዜ እዚ ኣብ ዓይኒ ዓበይቲ ክለባት ዓለምና ኣትዩ ዘሎ ኣሌክሳንደር ዋላ እኳ ክሳብ 2028 ምስ ኒውካስትል ኮንትራት እንተሃለዎ ነቲ ኮንትራት መፍረሲ ከፊለን ክውንንኦ ዝኽእላ ከም ዘለውን ይንገር ብፍላይ ብሚኬል ኣርቴታ ትምራሕ ዓባይ ክለብ ኣርሰናል ንኣሌክሳንደር ንምውናን ካብተን ዘይደቀሳ ኣብ ቅድሚት እትስራዕ ጋንታ እያ ኣሌክሳንደር ብዘይካ ምስ ክለባት ምስ ሃገራዊት ጋንታ ሽወደን ብምዃኑ እውን ድሙቕ ዓወታት ኣመዝጊቡ እዩ ናይ መጀመርያ ዝተሰለፈሉ ጸወታ ኣብ ጥሪ 2017 ሽወደን ምስ ኣይቮሪ ኮስት ኣብ ትገጥመሉ ዝነበረት ምስ ትሕቲ ዕድመ 16 ክሳብ 21 ዘለዉ ኮይኑ ከም ዝጀመረ ይዝከር ካብዚ ቀጺሉ ኣብ ዝተፈላለዩ ጸወታታት ብምስላፍ ብቕዓቱ ኣመስኪሩ እዩ ኣብ 2019 ናይ ልዕሊ ዕድመ ወይ ዓባይ ጋንታ ሽወደን ድሕሪ ምምራጹ ጋንታኡ ምስ ሮማንያ ኣብ ዝነበራ ጸወታ ኣብ መበል 88 ደቂቃ ኣትዩ በኽሩ ጸወቱ ከም ዘካየደ ይዝከር ክሳብ ሕጂ ኸ ኣብ ዝተፈላለዩ ናይ ሃገራዊት ጋንታ ሽወደን ጸወታታት ተሰሊፉ ብቕዓቱ የመስክር ኣሎ Alexander Isak with first blood for Newcastle. Here he comes, and there it goes. Perfection. ኣብ 2018 ናብ ኤርትራ ምብጻሕ ኣብ ዝገበረሉ ኣጋጣሚ ንፕሮጀክታት ግራስሩት ኩዕሶ እግሪ ተሃገር ከም ዝተዓዘበን ኣብ ኣስመራ ምስ ዝርከብ ሓላፊ ኮሚሽን ስፖርት ባህልን ኤርትራ ዝኾነ ኣምባሳደር ዘመደ ተኽለ ተራኺቡ ናይ ስፖርት ኣቑሑት ሓገዛት ምግባሩ ይዝከር ክቡራት ተኸታተልቲ ንሎሚ ዘዳልናይ መደብ ነዚ ይመስል ነይሩ ኣብ ዝቕጽል ብኻልእ መደብ ክሳብ ንረኸብ ሳብስክራይብ ከምኡውን ላይክ ምግባር ነዛ ቻናል ንምዕባል ደገፍኩም ኣይፈለየና ከምኡውን ነቶም ነዛ ቻናል ገና ዘይተላለይዋ ዘለዉ ሼር ብምግባር ተኻፈልቲ ነዛ መደብ ክንገብሮም እንዳተማሕፀንኩ ብሩህ ቀነ Isak, se marcha de Jeremy. Isak dentro del área, Isak ante Capú, Isak! ¡Ponte la chapela! ¡Gol!